دارن واتكنز جونيور ويكا ايشو سبيد نحنت عدي بصحوا اي بصحوا انتي فلالا يالو سو كساب كندز خلي اقبابل استغبرلو سب زسبزي بسرخه منيو زبل حيال حتو العيل لهم الله نزي ጉዳይ زي امنا لهم عند فيديو ندسو ጉዳይ ዝኸውን ማለት እዩ ካልኦት ሰባት እንድሕር ደኣ ለጋስነት ለዋህነት ንሰብ ምሕላይ ምሕሳብ ብእግሩ ጠጠው ኢሉ ክኸይድ ርኢኹም ኮይንኩም ሹማው ጾሊኹም ሓደራ አዶናይ ከኣ ክበአል ክኽእል ኣለዎ እዩ ተባሂሉ ሰው ብዙሓት ሰባት ንአዶናይ ዘለዎም ነገር ሕሉፍ ሓሊፉ ክሳብ እንታይ ኢና ክንገብረልካ ዝብሉ ሪል ስቴታት መጽኦም ኣለው እንታይ ንአዶናይ ንሸልሞ ይብለለው ገዛ እዩ ዘይብል ኢሉ ገዛ ንኽወሃብ ብዙሓት ሰባት ከኣ ይጽዕሩ ስለዘለው ንስኻትኩምን ምንታን እቲ ጉዳይ ክትሰምዑዎን ኣቀዲምኩም ክትሕግዝዎን ዝብል ጉዳይ ሒዘልኩም መጽ ዘለኹም ኣብ መወዳታ ኣብ ዝሓለፈ እዋን ዝተገብረ ኢንተርቪው ናይ ፕሬዝዳንት ኢሳያስ አፈወርቂ ብገለ ክፋሉ ተናኺፍና ነርና ኢና ብትሽዑ እዋን ግን እቶም ዋና ነጥብታት ሜን መልእኽታት እንታይ ምዃኖምን ኣብቲ ጉዳይ እዚ ከዓ በአውሩ ብስሩውን ምስትናይ አሾ ስፒድ ምብጻሕ ተታሒዙ ንኤርትራኸ ኣይመጽ እንዲዳ ኢሎም ብዙሓት ሰባት ስለ ዝሓተቱ ብዛዕባ እቲ ጉዳይ እዚ ዝተባሃለ ክዕልለኩም እየ ነዚ ቻናል እዚ ሓደሽቲ ኮይንኩም ሳብስክራይብ ምግባርኩም ኣይትረስዑ ምክንያቱ እዚ ሽደን ሪአክትስ ዋኒ ክቡራትን ፍትዋትን ነባራት ተኮይንኩም ሃናጽ ርኢቶም ሮቢል አዶናይ ኪንግ ይልወሉ ንጉስ ኢኻ ኢሉ ገሊጽወሎ ሜሮን አስመሮም ኢትዮጵያውያን ዳ ተጸጊዕኹም ምብላዕ ምልማን ዳ ባህልኹም እንዲዩ ኢላተናላ ማለት እዩ ዌል ሰይድ ኤንድ ዌል ዳን ለለ ተሐዱሽ ላይክ ያ ገራት ለይ ዘላ ማለት እዩ ብጣዕሚ ይቀኒለይ ጣዕሚ ሃብተ ምዕቡላት ለመንቲ ክብል ገሊጽናሎ ማለት እዩ ለትሽ ካሕሳይ ደስ ባህሊ ኢኻ ኢላትንላ ኢዶ ደስ ባህሊ በጣዕሚ ጽቡቕ ጽባሕ ስላሴ ጥሪ እዩ ክቡራትን ፍትዋትን ኣብ መላእ ዓለም እትርከቡ ኮሰምትና ከዓ ማለት እዩ ንበዓል ስላሴ ጥሪ እንጓዕ በሰላም ኣብጽሐኩም እናበልና ናብታ ውቅርትን ጽቡቕትን ዝኾነት ከተማና ከተማ ሽረ እንዳስላሴ ብፍላይ ኣንቲ ሽኮሪና ለትሽ ካሕሳይ ነዝርኢቶ ዝሃብክን ማለት ነይ ሓሶት እዩ 13,000 ገለመለም ትኾኑ ብዙሓት ሳብስክራይበራት ኣለው ዓዲመኩም ኣለኹ ንስላሴ ጥሪ ከይትተርፉ ይቀኒለይ ንትብኒ ርኢቶታት ሓናጽን ዝኾነ ርኢቶታትኩም ብጣዕሚ ዘመስግን ኩለኩም ዝደሊ ናብ ናይ ሎም ዓንቲ ቪድዮ ህርብ ክንብል ኢና 4.5 ሚሊዮን ፎሎወርስ ኮንግራትስ ኩውሕደካ እዩ ኣታንኡስ ንስኻ ይብልዎ ኣለዉ ንአዶናይ ንስኻስ ብስሩስ እንትውሕደካ እዩ ሓቂ እዩ ይውሕደ እዩ ዝቆልዓ እቲ ዝነበረ ናይ ትማለ ነገር ምክንያቱ ብሓደ መዓልቲ ስለ ዘይውዳእ እንታይ መኽብለኩም ገዲፍና ኢና እምበር ብሓደ መዓልቲ ተዛሪብካ ልግስና ናይ አዶናይ ምዝራብ ኣይተኻእለን ኣዝዩ ዝገርም ንሰብ ዝነብር طواف ايو طواف اللي لو انا مالتي طواف ادونا ايز طواف تاي مالتي ترجم طواف تايات بحال نبعلات حرر نخالقت تدرر قدمسي ولدنا خمي يغورو نيرو مسيلكم اوصا زعبكم سبات just like this one طواف تبحال مبرحت الله كم تا تسرح from كابهاني اتسرح سمع زبحال ነገር አሎ ካፍት ማዓርድ ወጽምሽ ካውያ ተሰራሕ ነሳታ طواف تبحال شعود ابريهم كف لم يحضر وكا يدرروا مالتي تطواف تايات خون زلا حرر تسبق انت يقبر له يدرر يتصاوت قال سو ادونا از طواف كانوا لينا مالتي كينج يتلقوا حظو ينير تزرب حظو جقنا هاي ماريا لا راي وحدي ولا داليو بوتات حيزو سيت اب غيرو نزي اي شو سبيد نا ኢትዮጵያ በቃ እነዚህ መዓልቲ ኻዚ አያ በቃ ከተረኽቦ ይዘለካ ለው ማዓን ረኸብካዮ ተዘይረኸብካዮ ግን ዕድል የምልጠካሎ ነዚህ ኢኻ እኮ ተፈጢርካ حرن برتع صنع مكت يلو በቃ መክቲ داينا عتيقنا نمخته تبال مش نيرا مكت يا نيرا تزروا مكت يا كم زلاتاسي اجوخا علامه خمزي حد غزيس فريدريك نيتشه زبال فلاسفات فلطو نيركم كم زي بالنيرو عدل كتمصخلا يلو عدل كتمصخلا ببر غيرا ناب غزاخا تاتو هروق تبل دحريو تداليخا انت رخيباتك صبو تتقملا زي تدالخا تخوينكا جن ابت غزان اشتلي حتو تبل كابوخه امسكوتون اشتلي كخدو سايكخدنا بلت تصنح يلوا then she flies through the window بتي بري مع صخا ويكا بت مسكوت غيراخا
تبرر زي تدالخا تصنيحها إذا قلعة مدلوات ودي نخصنح تقانقايها عقب كويناتو تصنيح أمبر مدلوات ودي نخصنح أدوناي زي جبرو نجر يلن أخرعنا خمسة عينة السنة البنا زلوا من إسيو سو بزحات نجارات يوم تباهيلهم اسكي نقص لك نجاركم إيه لا أولاد كسوكا تبقى كسوكا جاكنا حجي تخطلو بل حجي تزارب يزبلون يور سمعوا إخوة ما بس قد يزولو بفلاي مالتيو بل كم زي دم صوص جاكنا أوه بقى خمزي مسؤول يتقول عخا أنا بكم زي عينة نجارات تأتاتيو مالتي ويل اسكي بزعبازي دارون واحد كينس بقصل شمو نفلطو اي شو سبيد انتايو زبحال كنغركم حد نجارات كا اي شو سبيد مص اي مص انا حانت عدسي انتاي صقمالو انتاي ك ربحالو زبحال نجاري ستريمر توريزم زبحال كونسيبت الو وات از ات تاي مالتيو ستريمر توريزم سي انتاي مالتيو ابز حج اوان ازيوم اتوم هبوبات ناي محبراو ميديا ناب حانت عد مبصح غيروم ወይ ከዓ ቪዚት ጌሮማ ማለት እተዓድንሳ በዘላቶ ማለትዩ ግሎባል ቪዚቢሊቲ ወይ ከዓ ናይ ዓለም ምሉእ ትኹረትዩ ናብ ኣዝኸይድ እንታይ ማለትዩ ትርጉሙ ሕጁ ናይ ተረዳእናን ዝበሃል ናይ ቫይራል ቱሪዝም ኮንሰፕት ዘይተረድኦም ብዙሓት ሰባት ኣለው ወይል ክነግረኩም ኣብዚ ሕጂ እዋን እቶም መናእሰይ እቶም ንኡሳት ኣካላት ወይ ከዓ ዳሕሮት ጀነሬሽን ጀን ዚ ኤንድ ጀን አልፋ ዝበሃሉ ኣለው እዞም መናእሰይ እዚኣቶም ኣብ ምንታይ እዮም ዘለው أب زتفلاليو ناي محبراو ميديا كونكتيفيتيهم ننبعلاتهم تأساسيروم زركو سو بخالي أبهلا إذا عد زيئة اي شو سبيد ويكا كم اي شو سبيد زبالة هبوب سب متيو قومني وامالت بس إحوا مالت بعالم ملو زولو من إسي أو كم زي زبهال نجركا عالوديو زبهال ويكا أتناي من أسي تساتفو بقات تانخل ليس قبر مهنياتو بتعدي زولو تقبلنت هوسبيتابيليتي غاشا كما يوم زقبلو كما يتفايبو ددحريخا خزورو خلو غلغل وزته زبحالي مالتي سو بتقلالا حدا كونسيبت الو ات كونسيبت نسو نا ايشو سبيد كراود انرجي زبحال سبات تاكيوم كود خلو اتي ابو زولو كراود انرجي اتي ناي قبابلا سنه سرعات اتي صمبل اتي سنه سرعات سي كم حدا عبي اتاوت اندي حق يزتقملو نسو بوزحات انرجي هارفستينج امزولو ማለት بخالي نيجاتيف ترجم يترجموا يوم نخمزي علامة أيو أشو سبيد نعدتها زجوبني جل زبهال نجار كاب يزت كم زبلو نوجن كراودي إنرجي مالت زوم ده دحر يزجو يزولو سبات أنت عينت هزبتات يوم جل زبل بفلاي كعب إيشيا أب برازيل زرخبو كبتس حمت الله مالتي عسران حمشتن كعب تشاينا عبيتي نعلم كتماتات كم عينت معبال يزولون أنت إنز مثلا زبل لاند ماركس هوتيلز هنساتات نجرا من قدوخا عند دربي زخر زلو نحتقمل زخر زلو ገንዘብ ማለት እዩ እዚ እዩ ተደሊ ነይሩ ማለት እዩ በኻሊ ባላ ኣብ ዓለም ምልኢት ዘለው ህዝብታት እንድሕር ዳእትና አይሾ ስፒድ ዛ ዓይነቱ ነገር ሪኦም ብድሕሪኡ አይሾ ስፒድ ከምዚ ዓይነት ፐርሰናሊቲ ዘለው ሰብ ስለ ዝኾነ ባህልና ናይ ምልዋጥ ኩነታት ኢና ንርኢ ማለት እዩ ከምዚ ዝበለ ነገር ኣሎ ዝበሃል ነገር እዩ ካልኣይ ከዓ ዲጂታል ፈረስት ወርልድ ዝበሃል ኣሎ ኦ ሕጂ መርቱዑ ይሒዙ መጽዩ ሰብኣይ ፊርማ ይዘረጋግጽ ዘሎ ዲጂታል ፈረስት ወርልድ ማለት ኣብዚ ሕጂ እዋን ዓለም እትምርሓሉ ዘላ ናይ ዲጂታል ዓለም ሓንቲ ዓዲ ኢንፍራስትራክቸር ወይ ከዓ ትሕተ ቅርጺያ እንታይ እዩ ዝመስል ምክንያቱ አይሾ ስፒድ ኣብ ኢትዮጵያ መጽዩ ላይቭ ስትሪም ንኽገብር ኣዝዩ ብጣዕሚ ብዙሕ ዳታ ወይ ከዓ ብዙሕ ከዓ መጠን ዘለዎ ሓያል ኔትወርክ ወይ ከዓ ስትሮንግ ዝኾነ ሲግናል ናይ ኔትወርክ የለን ነርነት ላይቭ ማለት እንተዘይ ኮይኑ እዚ ዝረኣኹሞ ፍሬም ወይ ከዓ ቪድዮ ድሮፕ ይዝገብር بحاصيرو 5G ጥራሕተ ይኮነስ ኢቭን ስታርሊንክ ድኽነምጻልካ እንታይ እዩ መጻልካ ዘሎ ገለ ዝተባሃለ ነገርዩ ዘርኢ ነይሩ ንእግረ መንገዱ ሶ ንሱ ክጥቀም እንተሎ ኣብዚ ዓዲ ዝጥቀሞም ነገራት ብምልኦም ምስ ቴክኖሎጂ ወይ ከዓ ምስ ዲጂታል ዓለም ዝተተሓሰለ ዝኾኑ እቲ ዓዲ ኣብ ምንታይ በፂሓ ዝብል ትርጉም እዩ ዝህብ ማለት እዩ ናይ አይሾ ስፒድ ናብ ሓንቲ ዓዲ ክበጽሕ እንተሎ ካሊእ እውን ኣሎ ሴኩሪቲ ዝበሃል ተረዲኩም كساب كندينا إذا أكليونا أيشو سبيد حانت عدي كتحلوه تخيل زي مالت قالوت بصحتاسي indirectly مالت قالوت بصحتاس سيف دو يسمعهم أيشو سبيد زي زلو سيكوريتي نقرا من قد نتتقمئيو زي لايف ستريم زكايرو زلو أمبخا أما أخل قدناتاتيو سو ندحر دا عد زي قالوت سبات بصحت خمصوا ندحر كوينهم
بتعم سيفيا مالتيو بقليلو إيو إزمال اختزي نعلم تردئو أردئو كيدو ايشو سبيد مالتيو سو ايشو سبيد نابي بصيحو له بزحجي اوان ግብፂ ይዝርከብ ግብፂ ንሕና ኣብ ዓለም ዘለና ህዝብታት ኢና እሞ ክትመፀና ትደልዲኻ ኢሎሞ እዚ ሓደ ነገር እዩ ንሕና ኣብዚ ዓለም ዘለና ጉልበት ዘለዎም ህዝብታት ኢና ኢነርጂ ዘለና እዩ ነቲ ንስኻ ትገብሮ ናቱ ሕጂ ፋስት ፔሲንግ ላይቭ ስትሪም ይዝባል ብፍጥነት እዩ ንዓለም ወይ ከዓ ዑደት ዝገብር ናብ ሓንቲ ዓዲ ኣትዩ ማለት እዩ ሶ እዚ ኢነርጂ እዚ ኣለና ማለት እዩ ትርጉሙ ብኻልእ በኋላ ሕብረት ኣሎ ኣብኡ ሴኩሪቲ ኣሎ ዋት ኤቨር ኣሎ ቴክኖሎጂ ኣሎ ንሕናሲ ዝተኣሳሰርና ኢና ዝብል ትርጉም እዩ ዝሕልፍ ማለት እዩ ኣብ መወዳእታ ድማ ብዙሓት ኣብ ዓለም ዘይተራእየ ብጣዕሚ ንብዙሓት ሰባት ዘይዳሃሰስዎ ሓቅታት ይወፅእ ማለት እዩ ኦተንቲክ ዝኾነ ብፍላይ ከኣፍቲ ማእኸል ዘሎ ናይ ምህዋኽ መጠን ማለት እዩ ሶ ብኻልእ በኋላ አይሾው ስፒድ ናብ ሓንቲ ዓዲ ክመፅእ ከሎ ንባዕሉ እንታይ መኽብለኩም ከባቢ 350 ገለመለን ሽሕ ሳብስክራይበርስ እዩ ሃርነስ ገይሩ ኸይዱ ካብ ኢትዮጵያ ናይ ኢትዮጵያ ኣብ ኬንያ 300 ሽሕ ብጠቕላላ ንኣስታት 1 ሚልዮን ዝፅጋዕሲ ካብ ክልቲአን ዓድታት ናይ ምርካብ ዕድል ከም ዘለዎ እዩ ተዛሪቡ ኸይዱ ማለት እዩ ንኤርትራ ክኸይድ ድዩ ፃውዒት ከተገይሩሉ ዶ ዝብል ኣብቲ ዝቕፅል ዘሎ ቪድዮ ክትረኽቦ ኢኹም ክንሰምዖ ኢና ማለት እዩ ሓደ ሰብ ንኣይሾው ስፒድ ክረኽቦ እንድሕር ደኣ ኮይኑ ወይ ከዓ ቅድመ ምድላው ክገብር እንድሕር ደኣ ኮይኑ ከም ኣይሾው ስፒድ ዝመስል ተኾይኑ ኣዶናይ ብኸምዚ ገይሩ ሰሪሕዎ ነይሩ ምናልባት ከምዚ ዓይነት መንእስያት ወይ ከዓ ህፃናት ክትህሉ ትኽእሉ ትኾኑ ከመይ ገይሩ ሰሪሕዎ ኣትሊስት ግን ንምዝኻር ዝኣክል ሜሞሪ እውን ስለ ዝኾነ ነዚ ቆልዓ እዚ እዩ ንኣዶናይ ዋና ትኹረት ንኽረክብ ገይርዎ ዘሎ ማለት እየ ማርያምን እኔ ላሳየ ሲሪየስሊ አሁን አንተ በግሩፕ ሆነ ምናምን ስትራመድ አይቻለሁ አይደል ሴኩሪቲዎቹ ምናምን ይዛ ማለት ነው አይሾው ስፒድ እና አንተ ልዩነታችሁ ምን እንደሆነ ላሳየ አሁን አንተ ስትራመድ ሴኩሪቲዎች አሉ እንደዚህ ነው የምትራመደው አይሾው ስፒድስ መድኃኒዓለም ላሳየ አይሾው ስፒድ ለምን በጣም ቫይራል እንደሆነ እንደዚህ እንዴ ምንድነው ይሄ ሲያምራተ ኧረ በስመ አብ ቀይ ፍላወር ነው ኧረ ሲገርም ሰው ምናምን ይመጣለታል እንደዚህ ምናምን ይላል ከዛ ያልፋል ትቶ ነው የሚሄደው በቃ ሌላ ዓለም ላይ ነው በስመ አብ ሰማይ ማለት ባይዘወይ ነዚ ቆልዓ ኣዶናይ ክልተ አይፎን ስልክታት ማለት እዩ ሂብዎ ኣሎ ካብ ብተወሳኺ እውን ንዕኡ ንመንቀሳቐሲ ዝኸውን ዝኽደኖ ክዳውንቲ ምስኡ ሓቢሩ ማለት ንኽሰርሕ ነቲ ምድላዋት እዚ ንኽገብር ንዕኡ ንኽረኽቦ ዘሎ ልምምድ ብምሉኡ ማለት እዩ ቢሃይንድ ደ ሲን ኣዶናይ ሳፈር ገይርዎ ሕጂ ብዙሓት ሰባት ታይብሉ ኣለዉ ኣዶናይ ዝገብሮ ዘሎ ነገር ብጣዕሚ ኣዝዩ ፅቡቅ እኳ እንተኾነ ግን ከዓ ማለት እዩ ሓደ ነገር ኣፍሪሕና ኣሎ እቲ ዘፍርሐና ዘሎ ነገር ከዓ እዚ እዩ ኣዶናይ ንኻልኦት ሰባት ክብል ጥዕንኡ ከይሓሲ ከይጎድእ ዝብሉ ብዙሓት ናይ ስክፍታ ርእቶታት ኣብቲ ናይ ኮሜንት ቦታታት ከዓ ትረኽቡ ኢኹም ማለት እዩ እዚ ጉዳይ እዚ ብጣዕሚ ኣተሓሳሳቢ ኦፍ ኮርስ ኣዶናይ ግን ኣይሓስበሉን ኣናይ ግምትን ምናልባት ንባዕልኻ ምሕሳብሲ ፅቡቕ ነገር እዩ ክብል ደሊኤ ብዙሕ ልምምድ ገይሩ እዚኣ ትሪእዋ ዘለኹም ሓንቲ ሃሴት እትበሃል ቀዳመይቲ ወይ ከዓ ሚስ ኣፍሪካ ኮይናሲ ብኻልኣይ ደረጃ ድሕሪ ታይላንድ ዝሓዘት እያ ማለት እዩ ሶ ንኣዶናይ ከመይ ትገልጽዮ ኢሎማ ንኣዶናይሲ ዘለከ ስምዒት እንታይ ይመስል ኢሎማስ ከምዚ እዩ ኣዶናይ ማለት ኣነ ኣይፈልጥን ግን እስኪ ስምዕዋ እሞ ካብ ድምፃ ንቐደም መንታን ከየባላሸወላ ከምዚ ኢለ ዘለኹ ማለት እዩ እኔ I don't know her personally እንደማናችን ቲክቶክ ላይ ነው የማውቀው ግን እውነት በጣም ቀን ልብ ያለው ልጅ ነው እንተ ዝመርዓው ምበልና ነርና ምክንያቱ ኣነ ኣብ ቲክቶክ የዝፈልጦና ኣዶናይ ኣብ ካሊእ ቦታ ናይ ብሓቂ ኣይፈልጦኒ ኣብ ቲክቶክ የዝፈልጦ ከም ካሊእ ኩሉ ሰብ ግን በቃ ብጣዕሚ ፍሉይ ዝበሃል ልቢ ካብ ዘለዎም ሰባት ሓደ እዩ ክትብልያ ገሊፃቶ ዘላ ማለት እዩ እዞም እትሪእዎም ዘለኹም ሰብ ሃፍቲ ከዓ ሪል ስቴት እዮም ዝሰርሑ እዞም ሪል ስቴት እዚኣቶም እንታይ ይብልዎ ኣለዉ ትማሊ በቲ ዝነበረካ ቅንዕና በትልውህናኻ ኣኹሪዕኻ ንኢኻ ዘለኻ ብጣዕሚ ኢና ኮሪዕናልካ ግን ከዓ እንተኾነ መቆሪዕና መባል ጥራሕ እኹል ስለዘይኮነ ሓደ ዝኾነ ሽልማት እሲ ወይ ከዓ ህያብ ክንህበካ ድልየት ኣለና እዚ ህያብ እዚ ክንህበካስ እንታይ እንተኾይኑ ኢልኩም ርእቶ ጸሓፉ ተባሂሉ ኣሎ እስኪ ነዞም ህያብ ዝህብዎ ሰባት ንስማዓዮም እንደ ካምፓኒም ልናመሰግንህ እንፈልጋለን ምስጋና ብቻ ሳይሆን ለአንተ ትልቅ ሽልማት ይገባሃል ታዲያ ለአዶኒ እንደ ካምፓኒ ምን ብንሸልመው ጥሩ ነው የሚለውን ኮሜንት ላይ የገባችሁ አሳውቁን መልካም ቀን ሓራይ እዚ ካብቶም ዝተራእዩ ማለት እዩ ሓደ ናይ ኣዶናይ ኣድናቂ ዝኾነ ራስናቲ ዝበሃል ቤስት ባርቤር ኢን ኣፍሪካ ተበልና ምግና ናይ ኮውን ኣብ ኢትዮጵያ ፍሉጥ እዩ ባይዘወይ
ግን እንተኾነ ዕድል ኣይቀንዖን መጀመርያታት ከባቢ እዩ ማለት እዩ እቲ ናይ ናብ ኣሾ ስፒድ ንኽቐርብ ፈቲኑ ነይሩ እዚ ናይ ዓድና ዘሎ ማሕበረሰብ ከዓ ትፈልጥዎ ኢኹም ገና ኣይተረድኦምን ወይ ከዓ ኣዝዮም ድንፁ ዝበሉ ፖሊሳት እዮም ነይሮም ኣብቲ ጥቕኡ ሶ ነቲ ቆልዓ እውን ሒዞም አንጠልጢሎም እዮም ደርቤ እሞ ኣብ መወዳእታ ካብቲ ዝተረኣየ ናይ ትማሊ ሓዘን እዩ ነይሩ ዘርእዮ ኣለኹም ከምዚኦም ዘራጊሕ እሞ ኣብ መወዳእታ ግን እንታይ ኢልዎ ኣዶናይ እዚ ቆልዓ ሓፊሩ ብዙሓት ሰባት ከዓ ማለት እዩ ሚም እንዳሰርሕሉ ኣለዉ ብዛዕባ እቲ ቆልዓሲ ከምዚ ክትገብር ኣይነበረካን እንታይ ከ ገለሎምን ዝሓንጨጭሉ ነይሮም ኣዶናይ ዝሃቦ መልሲ ብግልባጡ ግን ነዚ ዝመስል ነገር እዩ ማለት እዩ ማን ነው እስኪ እኔ ከዓለም አንደኛ ፀጉር ቆራጭ ነኝ ብሎ የተናገረ የወከለው እስኪ ራሱ ማን ነው እስኪ ልንገር አሁን ሊስቁብህ ይችላሉ ግን ታየዋለህ የምትደርስበት ደረጃ ጀግና አስቆጣኛል በጣም ማመሰግነው እና በቃ እኔ ሞክሬያለሁ ከመምጣቱ በፊት ቪዲዮዎች ሰርቻለሁ ሲመጣ ላገኘው እንደምፈልግ ሰርቻለሁ ሶ ማለት አነ አኹሪዕኻኒ ኢኻ መን እስኪ ኣነስ ናይ ዓለም ብሉጽ ፀጉሩ ቆራጺ ኢሉ ተዛሪቡ ንስኻ አኹሪዕኻኒ ኢኻ ኢሉ ተቆዳዕኻ ኣነ ዕድለይ ፈቲነ ቅድመ መንጹውን ቪድዮ ሰሪሐ ድሕሪኡን ከዓ ቪድዮ ሰሪሐ ዕድለይ ክምክሮ ዝግባእ ነገር ሞክረ ኣይኖ እኮ ፈልጥ ቅድሚ ክልተ መዓልታት ኣቢሉ ፀጉሩ ተሰሪሑ ከም ዝመፀ ወይ ከዓ ተቆሪጹ ከም ዝመፀ ፈልጥ እንተኾነ ግን ኣነ እውን ዕድለይ ንምፍታን ዝኣክል እዩ ብዝብል እዩ ማለት እዩ ዝቆልዓኻ ነቲ ብዛዕባ ኣሾ ስፒድ ዝሰርሖ ቪድዮ ኣስታት ከባቢ 160 ገለመለን ሽዕላይ ካለዎ ብሚልዮናት ከዓ ተራእዩ ኣሎ ማለት እዩ ሶ ሓደ ሰብ ብዘይ ግዛዕ ዶ ሰብ ይግዛእ እዩ ብዘይ ዝኾነ ነገር ኣይለፍዑን ተንቆልዑ ደኺሞም እዮም ንብዙሓት ሰባት ከዓ እዚ ጉዳይ እዚ ብኔጌቲቭ ዝረኣይዎ ሰባት እውን ኣለዉ ኣሾ ስፒድ ማለት ሓደ ናይ ዝኾነ ልምምድ ዝገብር ሰብ እዩ ክብሉውን ገሊፆም ኣለዉ ናብዞም ሰባት እዚኣቶም ክኸድ ከለኹ ንኣሾ ስፒድ ናይ ሓደ መንእሰይ ትኹረት ንምእካብ ወይ ከዓ ንምጥፋእ ዝተለኣኸ ወይ ከዓ ንባዕሉሲ ዘይፈልጥ ዶፓሚን ብዝበሃል ቅመማ ወይ ከዓ ቅመም ብኬሚካል ዝንቀሳቐስ ሰብ እዩ ክብሉውን ብዙሓት ሰባት ነዋሕቲ ርእይቶታት እንዳፀሓፉ ትማሊ ውዒሎም እዮም ብፍላይ ኣብ ከምዚ ዓይነት እዋን ትኹረት ዘየድልዮም ነገራት ትኹረት ብምግባር ትኹረት ዘድልዮም ነገራት ከዓ ካብቶም ትኹረት ዝግብኦም ነገራት ትኹረት ናይ መናእሰይ ኣወይ ብምግባር ወይ ከዓ ስኬፕ ብምግባር ሓደ ነገር ኣትኩርና ከይንርኢ ወይ ከዓ ኣቴንሽን ከይንህበሉ እቲ መንእሰይ እዚ ከዓ ብሓፂሩ ብዘይ ዝኾነ ይኹን ዲፕ ዝኾነ ኣቴንሽን ወይ ከዓ ትኹረት ተገዚኡ ምእንታን ክነብር ወይ ከዓ ብዝኾነ ነገር ክዕሾ ዝኽእል ትውልዲ ወይ ከዓ ጀንዚ ናይ ምፍጣር ዕላማ ዘለዎ እዩ እቲ ኣብ ማእኸል ኣስፋልታት እንዳኸደ ዝገብሮ ናይ ላይቭ ስትሪም ክያዶ ከዓ ኢነርጂ ሃርቨስቲንግ ዝበሃል ኮንሴፕት ኮይኑ እቲ ነቲ ዝገብሮ ዘሎ ነገር ወይ ከዓ ነቲ ልኡኽ ከም ኢነርጂ ወይ ከዓ ከም እታወት ነቲ ከባቢ ዝመጽእ ኢነርጂ ብኔጌቲቭ መልክዑ ንባዕሉ እንዳተጠቐመ ዝገብሮ ጉዳይ እዩ ወይ ከዓ just like a fuel እዩ ክብሉውን ዝገለጽዎ ሰባት ነይሮም ብኻልእ ባህላ ንበዓል ኣዶናይን ንበዓል ካልኦቶምን ምናልባት ነዞም ቲክቶከራት እዚኣቶም ብፍላይ ከዓ ብዙሓት ናይ ትግራይ ቲክቶከራት ይጥቀሙሎም ኣለዉ ተጋሩ ቲክቶከራት ኢትዮጵያውን ትጥቀመሎም ኣላ ኩናት እንተዝለዓለ ብዝሕጂ ሰዓት ወይ ዝኾነ ነገር እንተዝግበር ግን ነዞም ሰባት እዚኣቶም ኣይፈልጠኩምን እየ ትብሎም ቀዲማ እውን ተኣስሮም እያ ሶ እዚ ጉዳይ እዚ ሕጂ እዮም ኣጆኹም ዝብልዎም ዘለዉ ምእንታን እቲ ዝደልይዎ ክሰርሕሎም ወይ ከዓ ክጥቀምሎም እምበር ትዩዘም ማለት እዩ ተዘይ ኮይኑሲ ካብ ልቦም ኣይኮነን ዝብል እውን ብዙሓት ዳይቨርስ ዝኾነ ርእይቶታት ዝተዋሃበሉ ቪድዮ እዩ ነይሩ ናይ ትማሊ ውዕሎ ናይ ሎም መዓንቲ ውዕሎ ወል ቀፂልና ኢትዮጵያውያን ንስፒድ በቲ ዝሓየለ መልክዑ ተቐቢሎሞ ስለምንታይ እዚ ሎሚ ኣብዚ ዘመነ ኢንተርኔት ዘመነ ቴክኖሎጂ ኣብ ከምዚ ኣጋጣሚታት ዘለካ ተርኢ ባህልካ ተርኢ ብጣዕሚ ዓብይ ቻንስ መንእሰያት ከዓ ይዓብዩ ምስ ዓበይቲ ክራኸቡ ከለዉ ምስ ዓለም ይላለዩለዉ ብኻል ኣዘራርባ ኩሉ ነገር ምድለዋቶም ኣፃፊፎም ኩሉ ፕሮግራም ኣዳልዮሞ ስለ ዝፀንሑ ኣብ ኢትዮጵያ ስፒድ ጋዝ ወሲኽላ ብጣዕሚ ብዝሓየለ መልክዑ ብሕፅር ዝበለ ስፒድ ዓለም ሙሉእ ስለ ትፈልጦ እስኻ ምስ ስፒድ ሎሚ ክትሰኣል ወይ ምስ ስፒድ ዝኾነ ነገር ባህልካ ከተርእዮ ዓለም ሙሉእ ናባኻ እያ ትርእየካ ደላ እዚ ማለት ከዓ ዓብይ ረብሓ እዩ Eritrea. No, what country are you from? ሕጂ ብዙሓት ሰባት እዚ ኣብ ቪድዮ ምስ ስፒድ ኣተሓይዞም ንኤርትራ ዘለዎም ኣረኣያ ይገልጹ ኣለዉ ምክንያቱ ኤርትራ ዝበሃል ዓዲ እየ ኣነ ኢልዎ ኤሪትርያዊ እየ ኢልዎ ሶቲ ቆልዓ ከዓ ኣብ ላይቭ ኣትዮ ነይሩ ቅድሚ ሕጂ ማለት እዩ ብሓፂሩ ትማሊ እውን ከምኡ ብተመሳሳሊ እዞም ቆልዑታት እዚኣቶም ኢትዮጵያዊ እውን ከምኡ ኣትዩ ኣውጊዕዎ ስለ ዝነበረ እንተዝህልው እዞም ሰባት ተዝህልውስ ተዝረኽብዎም መኸይዶም ንኣብነት ሕጂ ዝቆልዓ
ኣይሾ ስፒድ ንኤሪትሪያ እንድሕር ኣትዩ እዚ ቆልዓስ ከኣቶ ክኽእል ኣለዎ ክረኽቦስ ክኽእል ኣለዎ ንምንታይ እዚ ቅድሚ ሕጂ ኣብ ላይቭ እንተሎ ኣይሾ ስፒድ ክሳብ ክንዱዚ ፍሉጥ ዘይኮነ እንዳሃለዎ እንተሎ ወይ ከዓ ዩቲዩብ ስትሪመር ምዃኑስ ኣመና ዘይፍለጥ እንተሎ ዝገበሮ ጉዳይ እዩ ስለዚ ሕጂ ከዓ እቲ ቆልዓ ብዝኽኣሎ ናይ ዓዱ ኣምባሳደር ባህሊ ኮይኑ እዚኣ ዓደያ ተፈልጣ ዲኻ ገለ ኢልዎ ሽዑ ኣይፈልጣን ኢሉ እዚ ዋላ ሓንቲ ነገር ክትሕንጭጩ ገለገለ ፈቲኖም ሊኦም ብዙሓት ሰባት እንተኾነ ግን እቶም ብዙሓት ሴሌብሪቲ ኢልና ንሕና ንፈልጦም ከም በዓል ሮናልዶ ገለገለ ዝኣመሰሉ ሰባት እሲ ከምኡ እዩ ኣይፈልጦን ነተን ዓድታትና ማለት እዩ ሶ ሕጂ እዮም ዝፈልጥዎን ዘለዉ ማለት እዩ እዚ ቆልዓ እውን ከዓ እዚ ከኣሎ ገይሩ ጅግና እየ ዝብሎ ማለት እዩ ብናተይ ወገን ንስኻትኩም ከመይ ከም ትገልጽዎ ኮሜንት ጻሓፉ Eritrea. Not Eritrea. That's not a country, dude. Yes, it is. نحنا عدتاتينا إلو بخالي بهلا مالتيو نحنا عدتاتينا عد إيا إرتراسي عد إيا زبل حسابيو قاليس له مالتيو بخالي بهلا نايلو مع انت فيديو نا أشو سبيد good day التحيزة نجيركم أشو سبيد دارون واتكينز جونيور إذا بحال مالتيو نشتي نسيو دارن واتكنز جونيور زبلو مالتيو نسو زبصحو عدي ويكا نسو خبصحو زتدلي عدي قدما مدلاو يغبرلو قدما مدلاو طرح ديكونه اتعدخا بعالم درجه اتفلطلو نغراتا بمحز ኢትዮጵያን ኣብነት ኣብ ተማሊ ብዙሓት ታሪኻታ ንዓለም ንኽተፋልጥ ቡና ክትፎ ካልኦት እውን ሳዕስዒታት ባህላዊ ምርኢታት ወይ ከዓ ትራዲሽናል ዝኾኑ ነገራት ንዓለም ንኽተፋልጥ ብኣይሾ ስፒድ ኣቢላ ናብ መስኮት ኣይሾ ስፒድ ኣቕሪባቶም ነራ እሂ ተፈሊጣ ዶ ኣይተፈለጠትን ዝብል እዚ ናቱ ላይቭ ስትሪም ከባቢ 9.9 ሚልዮን ህዝቢ ርእይዎሎ ሶ ብጠቕላላ ከባቢ 10 ሚልዮን ከባቢ ማለት እዩ እዚ ቀሊል ነገር ኣይኮነን እዚ ተባሃለ ከዓ ናይ ጀንዚ ወይ ከዓ ጀን አልፋ ዝበሃሉ ህዝብ መናእሰያት ውጽኢት ናይሾ ስፒድ ዝኣመሰሉ ነገራት ፍላይ ከዓ ማለት እዩ እዚ ሱ ኢሉ ዝዛረቡ ወይ ከዓ ዝብሎ ዝገልጸሉ ሓጎሱ ወይ ከዓ ስምዒቱ ዝገልጸሉ መግለጺ ሓጎስ ናይ ክርስቲያኖ ሮናልዶ ጉዳይ ከዓ ብዓለም ሙሉእ ቋንቋ እዩ ዘራኽብ እዩ ሶ ዝተፈላለዩ መንእስያት ኣብ ዝተፈላለዩ ዓድታት ዝቕመጡ ግን ሱ ብዝብል ቋንቋ ግን ክረዳድኡ ዝኽእሉ ነግረ መንገዱ ዘራዳድ ስለ ዝኾነ ኣብ መንእሰያት ክትዓይ እትደሊ ዝኾነ ትኾነ ዓዲ ከምዚ ዓይነት ህቡብ ዝኾነ ሰብ ብምጽዋዕ ከምዚ ዓይነት ነገር ብምግባር ታሪኽ ሰሪሓ ኢትዮጵያ ተማል ማለት እዩ ኤርትራ ክትሰርሖ ድያ ግብጽ ጽባሕ እንታይ ኣክተሪእና ዝብል ዌል ላይቭ ስትሪሙ ኖቲፋይ ሚ ብዝብል አይ ከን ዩዘር ዘሎ ንስኻትኩም ድሕር ዳና አይ ሾው ላይቭ ስትሪም አይ ሾው ስፒድ ላይቭ ስትሪም ክትሪኡ ደሊኹም ወይት ምግባር ትኸሊኹም ኩለኩም ዝደሊ ፕሬዚዳንት ኢሳያስ አፈወርቂ ኣብ 12 ጥሪ 2026 ዝገበሮ ቃለ ምሕትት ካብ ነቐፌታ ዓለም ለኻዊ ስርዓት ክሳዕ ምይይጥ ፍሉይ ዞባዊ ውጥረትን ሃገራዊ ሽቶታት ምዕባለን ዝሽፍን ነይሩ ኣብዚ ቃለ ምሕትት ካብ ዝተለዓሉ ቀንዲ ነጥብታት ቀዳማይ ዓለም ለኻዊ ጉዳያት ካብ ዩኒፖላርነት ምርሓቕ ምብልሻው ዓብላልነት ኣሜሪካ እታ ድሕሪ 1991 እተመስረተት ዩኒፖላር ዓለም ትፈሽል ከም ዘላ ተማጉይቱ እቲ 36 ትሪልዮን ዶላር ኣሜሪካ ዕዳ ኣሜሪካ ከም ምልክት ቁጠባዊ ውድቀት ገይሩ ጠቂስዎ ነቐፌታ ሰረተ እምነት ማጋ ብዛዕባ ፖሊሲታት ምምሕዳር ትራምፕ ተማያይጡ ንቻይናን ሩስያን ንምቅዋም ተባሂሉ እተዳለወ ስትራቴጂታት ቁጠባዊ ምዝመዛ ከም ረባሕታት ግሪንላንድን ሃብቲ ቬኔዙዌላን ገይሩ ገሊጽዎ እዩ ሓድሽ ስርዓት ንኽህሉ ጻውዒት ኣቕሪቡ ዓለም ኣብ መሰጋገሪ እዋን ከም ዘላ ግደ ቻይና ሩስያ ህንዲ ከምኡውን ኣፍሪቃ ኣፍልጦ ክወሃቦ ከም ዘለዎውን ኣጉሊሁ ብጣዕሚ ተዛሪቡ መበል ካልኣይ ካብ ዝተለዓለ ኣርእስተ ጉዳይ ዞባዊ ጉዳያት ነይሩ ቀርኒ ኣፍሪቃን ቀይሕ ባሕርን ርክባት ኢትዮጵያ ንመንግስቲ ኢትዮጵያ ፓርቲ ብልጽግና ውሽጣዊ ፍሽለታት ንምሽፋን ኣብ ልዕሊ ኤርትራ ቆልዓዊ ክሲ ኣቕሪቡ ኢሉ ኸሲስዎ ስምምዕ ፕሪቶሪያ ስለምንታይ ከም ዘይተዓየ ብንጹር ሓቲቱ ነቲ ኣንጻር ፋኖ ዝግበር ዘሎ ውግእ ድማ ነቒፉ ይዝርከብ ከምኡውን ናይ ባሕር ወደብ ኣክሰስ ብዝምልከት ነቲ ኢትዮጵያ ናብ ባሕሪ ንምእታው ትገብሮ ጸቕጢ ከም ተንኮል ከምኡውን ግዲ ዘየብሉ ገይሩ ነጺግዎ እዩ እዚ ድማ ናይ ሓቂ ዞባዊ ድሌታት ዘይኮነስ ብወፃዊ ረባሓታት ብፍላይ
بإمريتس إيو زمرح قبل تقاومون أسمع نيرو سودانن سومالن أتي زوباوي إرقات بفليات الأخات وي بوطاتنياتات وتهدراو مدبرات زي كونس باتي نايت خباب تقمطو كفتح خمزلو أقولي هيو نيرو ناي صومال كلتات اللو ناي غزان ناي بالستاين قداء اللو ناي كاي بحرين ناي يمن كالوت قداءتون اللو كابتو مبل سالساي زلعلو قداي وشتاو قداءت أفريقا يوم رئيسة متأممان حدق اندي فرنجر أفريقا نتينا يو أساس قوتا دوك تبلون كابتين السو زمناو بارنت يلو زصوعو دبلوماسي ويكارديت كترحقن كمزلواون حبيروم نزوبان وتهدراو علاماتات كم سفر عصب زامسله وتهدراو علاماتات كملو مفقادان بتوسعون ابزغربا غزي مس ግብጺ ዝነበሮ ጽኑዕ ምትእስሳር ኣብ ልዕሊ ኢትዮጵያ ጸቕጥን ምርካብ ናይ ወጻኢ ሓይሊ ናብ ቀርን ኣፍሪቃ ከም ዘምጽአን ገይሮም ይርእይዎም እዚ ድማ ምስቲ ከባቢያዊ ዋንነት ዝብል መልእኽቱ ዝጻረር እዩ ነቐፌታ ምስ ውሽጣዊ ምልካዊ ስርዓት ብዛዕባ እቲ ዘይፍትሓዊ ዓለም ለኻዊ ስርዓትን ሰባት ካብ ልዕልነት ኣሜሪካ ናጻ ዝኾኑላ ፍትሓውን ብዙሕነት ዘለዎ ዓለምን ኣድላይ ምዃኑ ብዑዕ ስምዒት እዩ ተዛሪቡ ኤርትሪያ ግን መብዛሕትኡ ግዜ ናይ ሓደ ሰብ ሃገር ተባሂላ ትጽውዓ ካብ 1993 ናጽነታት ሒዙ ሃገራዊ ምርጫ ይትገብረን ናጻ መራኸቢ ብዙሓን የለን ቅዋም 1997 እውን ኣብ ግብራ ይውዕልን እዩ ሃያስያን ኣብ ኣህጉራዊ ደረጃ ዲሞክራስን ፍትሕን ንዜጋታትካ ምኽሓድ ግብዝና እዩ ክብሉ እዮም ዝገልጽዎም ስለዚ ዳርጋ ዝፈሸለ ጉዳይ ኮይኑ ተረኺበሎ ማለት እዩ ሳልሳይ ናይ ሓንጎል ምፍሳስን ቁጠባዊ ርእሰ ምትእምማንን ናይ ሓንጎል ሕጽቦን ቁጠባዊ ርእሰ ምትእምማንን ብዛዕባ ሕጽቦ ኣፍሪቃ ተዛሪቡ ኣብ ክንዲ ኣብ ዲፕሎማሲ ኣብ ክንዲ ዝምርኮስ ቁጠባዊ ርእሰ ምትእምማን ኣድላይ ምዃኑ እዩ ኣጉልሂዩ እቲ ሞገት ግን ስርዓት ሳዋም ንዘይተወሰነ ግዜ ዝጸንሐ ሃገራዊ ኣገልግሎት ኤርትራ መብዛሕትኡ ግዜ ቀንዲ ምኽንያት እቲ ንሱ ዝነቕፎ ሕጽቦ ሓንጎል ተባሂሉ እዩ ዝጥቀስ ንዓሰርተታት ዓመታት ዝወሰደ ትሑት ደሞዝ ዝኸፈሉ ኣገልግሎት ንምርሓቕ በብዓመቱ ብኣሽሓት ዝቑጸሩ መንእሰያት ኤርትራውያን ካብ ሃገር ይወጹ እዮም ስለዚ ቁጠባ ኤርትራ ርእሰ ምትእምማን ዘተባብዕ እኳ እንተኾነ ኣብ 200ዊት ናይ ዲያስፖራ ቀረፅን ካብቶም ካብቲ ሃገር ዝወጹ ሰባት ዝወጹ ገንዘብን ተመርኮሰ ስለ ዝኾነ እዚ ጉዳይ እዚ ፓራዶክስ እዩ ክብሉ ብዙሓት ሰባት እውን ሓሳቦም ገሊጾም ኣለዉ ውሽጣዊ ጉዳያት ከምኡውን ምስ ጎረባብቲ ዘሎ ምሕዝነት መንግስቲ ኢትዮጵያ ኣብ ክንዲ ናይ ወጻኢ ጸላእቲ ኣብ ምድላይ ኣብ ውሽጣዊ ቅልውላው ከም ግጭት ፋኖ ወይ ቁጠባዊ ቃልሲ ከተኩር እዩ መኺሩ ሃያስያን እዚ ጥርሙዝ ቤት ዲፕሎማሲ እዩ ይብሉ ኤርትራ ናይ ገዛእ ርእሳ ከቢድ ውሽጣዊ ብድሆታት የጋጥማሉ ሕፅረት ላዕለዋይ ትምህርቲ ዩኒቨርሲቲ ኣስመራ ተዓጽየሎም ልዑል ዕዳ ዘለዎ ቁጠባ 36 ቢልዮን ዶላር ዓለም ለኻዊ ዕዳ ምስ ልዑል መጠን ዕዳ ናብ ጂዲፒ ኤርትራ ክነኣጸር ከሎ ከምኡውን ሙሉእ ብሙሉእ ሕፅረት ትካላዊ ግልጽነት ከም ዘለውን ይእመን ስለዚ እዞም ዝረኣናዮም ጉዳያት ድማ ነቲ ቅድም ኢሉ ዝቐረበ ሓደ ዓብዪ ዕንቅፋታትን ብድሆታትን ኮይኖም ዝርከቡ ሓሳባት ሎም ቅነ ኾነልኩም የዝምነ ቻው ደህና ቀኒውታ ጉድ ላይት ደህና ሕድርታ ሓዋት ዘይማንቱ እዩ